ግሪንላንድ እታ ዝዓበየት ናይ ዓለምና እንዝል ስለምንታይ ትራምፕ ወይካ ኣሜሪካውያን ኒ ግሪንላንድ ኣብዚ ግዜ እዚ ክትህልዎም ደልዮም ወይካ ኣብ ዛዕባ ይዛረብለው እንታይ ኣኸ ሒዛፍቲ ውሽጣ معرخ እንደዚ ንኣሜሪካ ተገድሳን ዝብል ነዚ ኣብዛ ቪድዮ እዚኣ ክንሪኢና መጀመርያ ከም ስትሪኦ ዘለኹም ኣብዚ ስክሪን ናተይ ዝተፈላለዩ ዓይነት ሃፍት ናይ ኣብ ግሪንላንድ ሒዛቶ ዘላ ወይ ተደኪኑ ዘሎ እዩ እዚ ትሪኦ ዘለኹም ከዓ ሲልቨር ከምኡውን ዝተፈላለዩ ዓይነታት ቦምብ ከምኡውን ራኬታት ክትቀምሉ ዝኽእሉ ዓበይቲ ዝኾነ ማዕድናት ኣብ ውሽጣ ሒዛ ዘላኣ ማለት እዩ ኣብ ብዙሕ ግዜ ሰሚዕኹም ኣለኹም ፍላይሎም ብዛዕባ ግሪንላንድ ምስ ትራምፕ ተተሓሒዙ ዝረብ ዘሎ ማለት እዩ ኣብ ከባቢ ዴንማርክ ወይ ከዓ ብምሕደራ ዴንማርክ ከም ትመሓደር ከምኡውን ናይ ባዕላ ውሳነታት ትውስነሉ ሕግታት ከም ዘለዋ ዴንማርክ ጥራይ ዝምርኮስ ከም ዘይኮነ ማለት እዩ እንተኾነ ግን ንወፃኢታት ኣብ ምስ ወፃኢታት ዝርከብ ርክባት ምስ ኣህጉራን ግን ዴንማርክ እያ ትውስነላ ማለት እዩ ቀደም ከም ታሪክ ኣብ ኣሜሪካውያን ከምኡውን ኣብ ኤውሮጳ ብጀርመን ተታሒዛ ከም ዝነበረት ይምስከረላ ኣብዚ ሎሚ ግዜ ከዓኒ ዴንማርክ ከምቲ ማሕደር ከምዛ ቀድማ ቤና ተዛሪብና ፀኒሕና እንተኾነ ግን ሎሚ ስለምንታይ እዩ ትራምፕ ነዛ ሃገር ክትህልዎም መሪፆም ንዝብል እቲ ቀዳማይ ነጥቢ ኣብ ዝለዓል መጀመርያ ግሪንላንድ ኣብ ዴንማርክን ከምኡውን ኣብ ሩስላንድ ዶብ ስለተዳቦብ እቲ ቀዳማይ እዚ ክኸውን ከሎ እቲ ካልኣይ ከዓ ከም ስትሪኦ ንኹም ኣብ ስክሪን ናተይ ማለት እዩ ዝተፈላለዩ ዓይነታት ማዕድናት ንዝተፈላለዩ ዓይነታት ብፍላይ ከዓ ንኣህጉራት ዘልየን ዓበይቲ ንበዓል ዝተፈላለዩ ዓይነት ናይ ኩናት መሳርሒታት ክትቀምሉ ዝኽእሉ ማዕድናት ሒዛ ስለዘላ እዚ ዓይነት ምኽንያት እዚ ንግሪንላንድ ክትህልዎም መምረፂኦም ማለት እዩ ብዛዕባ ዝኸኣኒ ዝኸፈልና ከፊልና ዋጋ ንግሪንላንድ ናትና ዝጭድሩ ወይ እውን እቲ እንታይ ኣባህላ ኢሎሞ ዘሎ እዚ ናብ ምንታይ ክመርሓና ይኽእል ነዚ ዓለምና ናብ ሓደ ኮንፍሊክት ዝኾነ ወይ ከዓ ሕውስውስ ዝበለ ዓለማዊ ፅልውላው ክህልወና ይገብሮ መጀመርያ ብፍላይ ነዚ ቻነለይ ትስዕቡኒ ናይዚ ቻነል ሓሳባት ተቃደሱ ዝኾንኩ ወይ ኢንፎርሜሽን ናይዚ ቻነል ናተይ ትብሉ ሰባት ፕሊዝ በጃም ኢለኩም ገንዘብኩም መጀመርያ ገንዘብ ሴፍ ክበሩ እቲ ገንዘብ ሴፍ ትገብርዎ ከዓኒ ዝጭበጥ ወርቅን ከምኡ ሲልቨርን ከምኡውን ኣብዚ ዓውዲ ዝሕግዘኩም ይኽእል ሲልቨር ወርቂ ዝጭበጥ ማለት እዩ ቀደም ወርቂ መሳርሒ ወይ ከዓ ከም ገንዘብ ተቆፂሩ ንኽፈለሉ ዝነበረ ኣብ ሕማቅ ግዜ ከዓኒ እቶም ኩሉ ግዜ ስለምንታይ ኣህጉራት ብቶነን ወርቂ ይገዝኣ ምክንያቱ ኣብ ሕማቅ ግዜ ወርቂ እቲ ቀዳማይ ሓደ ናይ ቢትኮይን ኣይኮነ ዋላ ሓደ ካል ኣይኮነ ሲልቨርን ወርቅን ኣብ ሕማቅ ግዜ እዚ ስለ ዝኾነ እዮም ከዓ ባንክታትን ኣህጉራትን ብዙሕ ቶናት በዋረቕ ዝገዝኣ ስለዚ እቶም ከም ትሪኦ ዘለኹም ዝዓለምና ናብ ሓደ ኮምፕሌክስ ዝኾነ መገዲ ይኸይድ ስለ ዘሎ ፕሊዝ ገንዘብኩም ገለ ክፋል ናይ ገንዘብኩም ኣብ ወርቅን ሲልቨርን ጉዝኡ ከምኡውን ኣብ ስቶክ ማርኬት ኣብቲ ሩወሽቶፍ ገንዘብኩም ፍርቂ ከዓኒ ኢንቨስቲር ንግበርዎ ኩሉ ግዜ ሓደ ነገር ኣሎ ገንዘብካሲ ኣብ ሓንቲ እንቋቑሖካሲ የቕራይታ እንቋቑሖካሲ ኣብ ሓደ ዘንቢል ኣይተሓዞ ዝበሃል ኣባህላ ኣሎ ስለዚ እንድሕር ከም ዝተኾይኑ ገንዘብና ከፋፊልና ኣማራቂሕና ብዝተፈላለዩ ዓይነት ኣብ ሕማቅ ግዜ ክኾነና ዝኽእል ክነቐምጥ በቲ ሓደ ወገን ከዓ ኣብ ስቶክ ማርኬት ገንዘብና ክነወፍር ኣለና እዚ ንእግረ መንገደይ ከዘኻኽረኩም ዝደሊ ማለት እዩ እቲ ቀንዲ ግን ኣብቲ ግሪንላንድ እቲ ኣሜሪካውያን ዝመርፁላ ዘለው ቀንዲ መሳርሒ ወይ ስለምንታይ ደልዮም ኣለው እዚ ምኽንያታት እዚ ወይ ከዓ እዚ ዓይነት ማዕድናትን እዚ ዓይነት ሃፍትን ኣብ ውሽጣ ሓዚላ ስለዘላ በቲ ሓደ ወገን ከዓኒ ንሩስላንድ ትዳቦባ ብምዃና ኣብኡ ፍርህ ስለ ዘለዎም ብዓብዩ ከዓ ትራምፕ ኣብ ፑቲን ዝነበሮ ትፅቢት
ብጣዕሚ ስለዚ ዝቀነሰ ኣብ ሓደ ነጥቢ ክሳምዑ ስለዘይከኣሉ እዚ ቀንዲ ምክንያት እዚ ኮይኑ ንኣሜሪካውያን ከኣኒ ንግሪንላንድ ክሕዝዋ ወይ ከዓ ናቶም ግዝኣት ክገብርዋ ደልዮም መሪፆም ዘለዉ ኣብ ካልእ ብካልእ ቅሳም ንራኸብ ሓወኹም ግርማይ